ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣሎኒ። ዕዱመይ ሙሴ ኤፍሬም ካብ ሽወደን እዩ። ንሎሚ ነካይዶ ዕላል ብዛዕባ ሶማሊላንድ ክኸውን እዩ። ሶማሊላንድ ብብዙሓት ሃገራት ከም ሃገር ትፍለጥን ግን ኮይኑ ብኢንተርናሽናል ወይ ብዓለም ለኸ ከም ሃገር ዘይተፈልጠት ሃገር እያ እሞ፣ ሶማሊላንድ ብፖለቲካዊ፣ ብቁጠባዊ፣ ብዲፕሎማስያዊ እንታይ ትመስል ከላልየና እዩ ሙሴ። ሙሴ፣ መጀመርታ ዕድመይ ኣኽቢርካ ስለ ዝመጻኻ ኣመስግነካ። ቅርበትካ ወይ ፍልጠትካ ምስ ሶማሊላንድ ክተላልየኒ እሞ ድሕሪኡ ናብቲ ዝርዝር ክንኣቱ። እዋ፣ ካብ ድሕሪ 2000 ክንደይ እዩ? 2019 ወይ 2009 ወይ ካብ 2010 ኣትሒዘ መጀመርያ ናይ ረድኤት ትካል ናይዛ ሃገር እዚ ናይ ሽወደን ኣብ ሶማልያን ሶማሊላንድ ወይ ኣብ ቀርኒ ኣፍሪቃ ናቱ ሰራሕተኛ ኮይነ ብኡ ኣብ ሶማሊላንድ ኣብ ሃርጌሳ እሰርሕ ነይረ። ድሕሪኡ ድማ ድሕሪ ሽዱሽተ ድዩ? እወ፣ ድሕሪ 6 ዓመት ካብኡ ምስ ወዳእኩ፣ በቲ ናይቲ ሃገር መንግስቲ ሽዑ ዝነበረ ፕሬዚዳንት ስላዮ ማለት እዩ፣ መሓመድ ስላዮ፣ ብኡ ከም ኣማኻሪ ኮይነ፣ ኣማኻሪ ናይ ሕግን ናይ ዲፕሎማስን ኮይነ፣ ምስኣቶም ካብ ሽዑ ኣትሒዘ ስጋዕ እንታይ እዩ እዚ ዝሓለፈ ዓመት ሕጂ፣ ን6 ዓመት እንድሕር ዘይተጋግየ፣ ን6 ዓመት ናቶም ኣማኻሪ ኮይነ ክሰርሕ ጸኒሐ። ከምኡ እውን ብዛዕባ መጽሓፍ ብዛዕባ እታ ሃገር ይኹን ወይ ኣቀማምጣ ናይቲ ሃገር ይኹን፣ እቲ ዝነበረ መስርሕ ናታቶም ናብ እቲ መርሺ ንናጽነት ዘጸግዖም ምኽንያት እንታይ ከም ዝኾነ፣ ነዚ መንግስቲ ከም ኣብቲ ናይ ረድኤት ትካል ከለኹ ከም ጽሑፍ ወይ ድማ እዚ ዓመታዊ ጸብጻባት ዝበሃል ናይዚ ሃገር ናይ 3 ዓመት ዝኸውን ኣነ ኣቕሪበዮ ናብዚ ሃገር እዚ። ስለዚ እቲ ዝምድና ከምኡ እውን ኣብ ጎሊስ ዩኒቨርሲቲ ኣነ ንገዛእ ርእሰይ ኣብኡ ተማሂረ ብዛዕባ እስላሚክ ሎው ማለት እዩ ወይ ፋሚሊ ሎው ናይ ክስታይ፣ ከምኡ እውን ከም እንታይ እዩ ዝበሃል ዕዱም መምህር ኮይነ ኣብቲ ዩኒቨርሲቲ ዝሰርሕ ነይረ። ኣብ ብሕልፊ ድማ ኣብ ጎሊስ ዩኒቨርሲቲ ኣብታ ተማሃርኩላ ዩኒቨርሲቲ ኣብኣ ሰራሕተኛ ኮይነ የገልግል ነይረ። የገልግል እውን ኣለኹ ስጋዕ ሕጂ ከም ገያሺ መምህር ናቶም እዩ። ሶማሊላንድ ከም ሃገር ክትፍለጥ ካብ ዝደርኽዋ ወይ ከም ሃገር ክትቀውም ካብ ዝድርኽዋ ምኽንያታት ነቲ ህዝቢ ክኸውን ይኽእል፣ እቲ ድሌት ናይቲ ህዝቢ ክኸውን ይኽእል። ካበይ እዩ መበገሲኡ? ሶማሊላንድ ሃገር ክትከውን ኣለዋ ወይ ሃገር ክኸውን ኣለኒ ትብለሉ ግዜን ኩነታትን ከመይ እዩ ክተብርሃለይ? መጀመርያ ነፃ ሃገር እንድዮም ነይሮም። ቅድሚ እዛ ሕጂ ወይ ንሕና ንፈልጣ፣ እታ ዓለም ዝፈልጣ እንተበልኩ ይሓይሽ። እዛ ዓለም ዝፈልጣ ከም ሓንቲ ሪፓብሊክ ኦፍ ሶማልያ ተባሂላ ዝፈልጣ፣ ቅድሚኡ ሶማሊላንድ ኣብ ትሕቲ ግዝኣት እንግሊዝ እያ ነይራ። እቲ ታሕተዋይ ወይ እቲ ሳውዝ ሰንትራል ሶማልያ ንብሎ ድማ ኣብ ትሕቲ ግዝኣት ጥልያን እዩ ነይሩ። ስለዚ ቅድሚ እዚኣቶም እቶም ኣብ ትሕቲ ግዝኣት ናይ እንግሊዝ ዝነበሩ ነፃነቶም ምስ ረኸቡ፣ ነፃን ልኡላዊት ሃገራት ኮይኖም ዳርጋ ደሓን ዝኾና ሃገራት ፈሊጠንኦም ነይረን። ካብኣተን ሓንቲ በዓል እስራኤል፣ በዓል ኣሜሪካ ገለመለ ፈሊጦሞም ነይሮም። እቲ ልኡላውነት ናቶም ምስ ተጓናፀፉ፣ እንግሊዝ እውን እቲ ልኡላውነት ናቶም ምስ ሓዙ፣ ባዕሎም እዮም ኣብ ውሽጢ ሓሙሽተ መዓልቲ እታ ሓንቲ ሶማልያ ምስታ ሓንቲ ሶማልያ ብነፃ ድልየቶም ምስኣ ንክሕወሱ መሪፆም ተሓዊሶም። ሽዑ እቲ ናይ ሓባር ሶማልያ ዝበሃል፣ ወይ እዚ ዓለም ዳሕራይ ዝፈለጦ ከም ሪፓብሊክ ኦፍ ሶማልያ ኣብኡ ተፀንቢሮም። ስለዚ እዚ መሰረት ብምግባር ኣብቲ ናይ ኣገዛዝኣን ኣማፃፅኦም ኣብ ታሪኾም ክልተ ዝተፈላለዩ ሃገራት ምፅንሖም ነዚ ከም ሓደ ናይ መካትዒ ነጥቢ እኳ ኮይኮነ ታሪካዊ ሓቂ የቕርብዎ። ኣብ ርእሲ ተወሳኺ ድማ ተኸስታይ ኣሎ እንድዩ፣ እቲ ድሕሪ 89 ስጋዕ 91 ተራእየ ተርእዮታት ኣብ ውሽጢ ሶማልያ ይኹን ሶማሊላንድ ይኹን ኩናት ተገይሩ ማዕረ ዳርጋ 61,000 ዝኾኑ ደቂ ሶማሊላንድ ኣብቲ ኩናት ብኩናት ጠፊኦም እዮም። ከምኡ እውን ኣብ ውሽጢ ከተማ ሰይድ ባሬ ነበር ናይ ሶማልያ ፕሬዚደንት ኣብ ውሽጢ ከተማ ሃርጌሳ ንሃርጌሳ ከም ዝሓውሲ ዓይኒ ብለይ ስኒ ብለይ ዋላ ነቲ ተዋጋኢ ሓይሊ ዘይኮነ ነቲ ሲቪላዊ ኣካል ናይቲ ሕብረተሰብ ብላዕሊ ጌርካ ብነፋሪት ጌርካ ናይ ኩናት ነፋሪት ገይሩ ስለ ደብደቦም እዚ ብዙሕ ፅልእታት ፈጢሩ። ብተወሳኺ እውን ንሳቶም እውን ከም ልክዕ ከምዚ በዓል ኤርትራ ወይ ካልኦት ሃገራት እውን ንናፅነተን ኢለን ዝቃለሳ ናቶም ውድባት ነይሮም እዮም። ንምሳሌ SNM ዝበሃል እዚ ናሽናል ሶማሊ ሙቭመንት ዝብልዎ ብበዓልቲ ቅድም ኢለ ዝጠቀስክዎ መሓመድ ስላዮ ዝመርሕዎ ነበሩ። ከምኡ እውን እዚ ሕጂ ፕሬዚደንት ዘሎ ሙሳ ቢሒ፣ እዚኣቶም ኩሎም እቶም ንናፅነት ካብ ኢትዮጵያ ኣትሒዞም እንዳተዋግኡ ንዓዶም ንበዓል ሃርጌሳ ዝኣተዉ እዮም። ስለዚ እዚ ኩሉ ክትጥምቶ ከለካ ምስቲ ኣብ ርእሲኦም ዝተገብረ ታሪካዊ ግፍዕታት ኣብ ርእሲኦም ክፍፀም ዝፀንሐ ልክዕ ከምዚ እቲ ኮታ እቲ ኩነታት ልክዕ ከምዚ ኣብ መንጎ ኤርትራን ኣብ መንጎ ኢትዮጵያን ዝነበረ ታሪክ ከምኡ ተመሳሳሊ ታሪክ ናይ ግፍዕታት ገለ ስለ ዘሎ ነዚ ብምሉእ ሓዊስካ ንክትሪኦ ከለካ እሳቶም ንናፅነቶም ወይ ንልኡላውነቶም ንክእውጁ ምዃኖም ሲ ንማንም ሰብ ዘጠራጠር ኣይኮነን። ዘካትዕ ነገር እውን ኣይኮነን። ብዓይኒ ሓቂ እንዳሪእካዮ ብዓይኒ ናይ መግዛእታዊ ሓይሊ ኣቀማምጣ ናይ ፖለቲካዊ ታሪክ ናቶም ድዩ፣ ብዓይኒ ዓለም ለኻዊ ሕጊ እንድሕር ሪኢኻዮም ከመይ ሓንቲ ሃገር ነፃ ትኸውን፣ ንብሙሉእ ንብዙሕ ነገራት ንዓኣቶም የማልእዎ እዮም። ዓለም ንምንታይ እያ ኣይትፈልጦም ዝበሃል ነገር ግን ኩሉ ግዜ ሓውሲ ፖለቲካ ብዓለም ለኻዊ ደረጃ ክትሪኦ እንድሕር ኮንካ፣ ኣብዚ ናይ ክልታዊ ርክባት ክትሪኦ፣ ብዓይኒ ዲፕሎማሲ ክትሪኦ እንድሕር ኮንካ፣ ሓውሲ ምስ ረብሓን ምስ ሽጣራታትን ናይ ሃገር ተተሓሒዙ ዝኸይድ ነገራት ስለ ዝኾነ ብዙሓት ሃገራት ክፈልጦም ኣይደልያን። ስለምንታይ ሶማሊላንድ ንበይና እንድሕር ከይዳ ከምዚ ኣብቲ ታሕተዋይ ሸነኽ ናይ ሶማልያ መንግስቲ ማእከላዊ መንግስቲ እውን ነታ ሃገሮም ንክመሓድሩ እውን ስለ ዘፀግሞም ኣብ ርእሲኡ እውን ብዙሕ ናይ እንዳ ሰበይ ሰብካ ምቁርቋስ ወይ ድማ ዓሌተይ ዓሌትካ ተመርኮሰ ምስሕሓባ ስለ ዘሎ ነታ እቲ ዝበለፀ ኣካል ናይ ሶማልያ ንበይኑ እንድሕር ተፈልዩስ እቲኣ ኣብ ደይ ውዳእ ናይ ፖለቲካዊ ፀገም ክትኣቱ እያ ዝብል እምነታት ናይ ብዙሓት ሃገራት ኣሎ። ኣብ ቅድሚ ምኻድና ምስ ይቕሬታ ግበረለይ። ንድሕሪት ቁሩብ ምልስ ከብለካ እየ ናብዘን ዝጠቐስካየን ሕቶታት ሕቶ እውን ስለ ዘለዋ ንዕን ዝምልከታ ማለት እየ። ኣብቲ መጀመርታ ናይ እንግሊዝ ሪፓብሊክ ኦፍ ሶማል ክገብራ ከሎ፣ ከም ሓንቲ ሶማል ክገብራ ከሎ፣ ብስነ ልቦና፣ ብድሕረ ባይታ፣ ብብዙሕ ዘመሳስል ነገር ስለ ዝነበሮም ድዩ? ዋላስ በዚ ትብሎ ዘለኻ ምኽንያት እዮም ከም ሓንቲ ሃገር ጠርኒፎም ናጽነት ክህብወን ወይ ክትረክብ ዝገበሩ? ከመይ እዩ እቲ ናትካ ኣፍልጦ ብዛዕባ እዚ ዝብለካ? ዓሚቕ ኣፍልጦ እዩ ብዛዕባ ሶማሊላንድን ሶማልያን ከመይ ገይሮም ክስታይ ኣቢሎም ካብቶም ሓደ ነቲ መጎተታት ዝግብር ዘሎ ዓለም ለኻዊ መጎተታት ካብቶም ፅሑፋት እውን ኣብኡ እውን እጃም ስለ ዘለኒ። እንታይ ይመስለካ? ቅድሚ ሕጂ እዚ ሶማሊላንድ ወይ ድማ ብሪቲሽ ሶማሊላንድ፣ ብሪቲሽ ሶማሊላንድ ሲ ኣብ ትሕቲ ግዝኣት ናይ እንግሊዝ እያ ነይራ። እንግሊዝ ክገድፍዋ ከለዉ ከዓ ነፃ እያ ኮይና፣ ከም ነፃ ሃገር እያ ኮይና። እታ ታሕተወይቲ ኣካል ድማ ወይ ድማ ሳውት ሰንትራል ሶማልያ፣ እታ ኢታልያን ሶማልያ ትበሃል፣ እሳ ድማ ጥልያን ምስ ገደፍዋ ነፃ ምስ ኮነት ክልቲአን እዚኣተን ክዋሰባ ደልየን። ክዋሰባ ክደልያ ከለዋ እቲ ሽዑ ዝነበረ ኣብቲ ኩነታት ናይቲ ግዜ ክምልሰካ እንድሕር ኮይነ ኣብ 60ታት፣ ሕጂ መዓስ ኢና ንዛረብ ዘለና? 1962 ኢና ንዛረብ ዘለና። ኣብ ሙሉእ ኣፍሪቃ እቲ ስምዒት ናይ ሓደ ምዃን ከም ዝሓውሲ ምሽ ኣለካ፣ ብብሄር ድዩ ብሃይማኖት ድዩ ብቋንቋ ዝሰማማዕ፣ እዞም ገዛእቲ ሓይሊ ፋሕ ኣቢሎምና ዝፀንሑ ሓደ ክንከውን ኣለና ካብ ዝበሃል ስምዒት እዮም ንሳቶም ባልጅኦም ሒዞም ወይ ባጀልኦም ናይ ናፅነት ሒዞም ከይዶም ኣብ ማእከል መቐድሾ ተፀቢዮሞም እዮም። ከማን ክረኽብዎም ከለዉ ንዓ ነታ ጉዕዞ እቲኣ ፅቡቅ ገይረ ኣብ ዝተፈላለዩ ኩነታት ኣብ ፅሑፋት ፅቡቅ ገይረ ስለ ዝገልፃ፣ እሳቶም ከይዶም ንክረኽብዎ ነቲ ሽዑ ሓድሽ መንግስቲ ዝነበረ ኣብ መቐድሾ ግዜ ከማን ወሲዱሎም። እቲ ናይ መቐድሾ ሓይሊ እንዳጎየ ኣገናዕ ኢሉ ብሓደ መዓልቲ ኣይተቐበሎምን። ዳርጋ 8 መዓልቲ መፂና ኣለና፣ ረሲዕኩምና ዲኹም ገለ መለ ዝዓይነቱ ክርክራት እዮም ኣትዮም። ግን እቲ ናብዚ ዘእትዎም ምኽንያት እንታይ ኢልካ ተመሊስካ ክትሪኦ እንድሕር ኮንካ፣ እቲ ስምዒት እቲ መናእሰያት ምዃኖም፣ እቲ መግዛእቲ ናይ ደገ መግዛእቲ ወይ እቲ ኮሎኒያሊዝም እሱ ክፈጥሮ ዝፀንሐ ፀቕጢ ወይ ፍልልይ ኣብ መንጎ እንዳ መሪሓን ድዩ፣ ካብቶም ዓሌታት እየ ዝዛረበካ ዘለኹ፣ ወይ ካብቶም ክስታይ መሪሓን ድዩ፣ ኢሳቅ ክላን ድዩ፣ ዋላ ሓበር ጃሎ ድዩ፣ ከምዚኢታት እንዳበለ ክፈላልይዎም ስለ ዝፀንሑ፣ ነዚ ብምፅላእ ኣብ ርእሲኡ እውን ስምዒት ስለ ዝነበሮም ነተን ሓሙሽተ ሶማልያ ኣብ ናይ ሳውት ሰንትራል ሶማልያ እዚ መሓመድ ፈርማጆ ዝመርሖ ከም ፕሬዚደንት ኮይኑ ታሕተዋይ ሸነኽ ማለት እዩ። ኣብታ ባንዴራ እንድሕር ኣቲኻ እንድሕር ርኢኻያ፣ እታ ባንዴራ ኮኾብ ኮይና፣ ፃዕዳ ኮኾብ ኮይና፣ ኣነ ሓሙሽተ ጫፋት ዘለዋ እየን። እተን ሓሙሽተ ጫፋት ከዓ እንታይ እየን ሲምቦል ዝገብራ ወይ ድማ መዘከርታ ናይ ምንታይ እየን መስለካ? ሶማልያ ዝዛረቡ ኣብ ሶማሊላንድ ዝቕመጡ፣ ሶማልያ ዝዛረቡ ኣብ ኬንያ ዘለዉ፣ ሶማልያ ዝዛረቡ ኣብ ጅቡቲ፣ ሶማልያ ዝዛረቡ ኣብ ኢትዮጵያ፣ ሶማልያ ዝዛረቡ ኣብ ታሕተዋይ፣ ነዚኦም ብሓንሳብ ሓንቲ ዓባይ ሶማልያ ንምስራሕ እያ። ካብኦም ሕጂ ብህንደዳ ነዛ ዓባይ ሶማልያ ንምስራሕ ተሃንዲዶም ናፅነቶም ልኡላውነቶም ነቲ ታሕተዋይ ሸነኽ ዘረከቡ ደቂ ሶማሊላንድ እዮም። ሎሚ ነቶም ኣብቲ ሽዑ ግዜ ዝነበሩ ኣነ ንመፅሓፈይ ኢለ ኢንተርቪው ዝገበርኩም ሰባት እውን ንዓቶም ተመሊስካ ንክትሪኦም ከለካ፣ እሳቶም እቲ ሽዑ ዝነበረ ባቡ ዝበሃል ሓደ ካብኣቶም ሚኒስትር ናይ ኢንፎርሜሽን ከማ ነይሩ። ንዑ ኢንተርቪው ከግብሮ ከለኹ ኣብ ሃርጌሳ እንታይ ይብል ሙሴ፣ ነቲ ሽዑ ዝነበረ ኩነታት ንዑ ብግምት እቲኻ ክትሪኦ ኣለካ። ንሕና መናእሰያት ኢና ነርና፣ ስምዒት ነርና፣ እቲ ሓደ ናይ ምዃን ዳሕራይ ፀጋማውያን ኢና ነርና። እዝን ወዲ ከምዝን ስለ ዝነበረ ንሕና እንዳጎየና ከይድና ምስቶም ኣሕዋትናን ኣሓትናን ሓደ ክንከውን መሪፅና ይብል። ስለዚ ሓደ ምስ ኮንና ግን ምስ ረኣናዮ እቲ ዝነበረ መግዛእቲ፣ እቲ ዝገበረ ኣተሓሕዛ እሞ ዳሕራይ ዝመጨረሻ ዝነበረ ብ90ታት ኩናት ክትሪኦም ከለካ ግን ንሕና ልኡላውነትና ምስ ኣሕዋትና ሓደ ክንከውን ኢልና ከይድና ብጀካ ግፍዒ ካልእ ኣይረኸብናን ይብል። ብዓይኒ ሕጊ ተመሊስካ ክትሪኦ እንድሕር ኮንካ እዚ ሕጋዊ ድዩ? ኖ፣ ኖ፣ ሕጋዊ ኣይኮነን። ስለምንታይ መስለካ? ከተማልኦም ዘለካ ክራይቴርያ ወይ ሬክቪዚት ወይ ድማ ነገራት ኣለዉ። ሓደ ካብኣቶም እንታይ እዩ? ሃገራት ነፃ ክወፃ እንድሕር ኮይነን ብዓለም ለኻዊ ሕጊ ክልተ ነገራት ከማልኣ ኣለወን። ሓደ ወይ እቲ ናይ ቅድሚ ሕጂ ዝገዛእካ ዝነበረ ሃገር ነፃ ኢኹም፣ ካብ ሕጂ ገዲፈኩም ኣለኹም ኢልካ ቻው ኢልካ ክኸይድ ኣለዎ፣ ወይ ድማ ከምዚ ሓውሲ ፍትሕ ከምዚ ሕጂ ኣብ መንጎ መቐዲሾን ኣብ መንጎ ሃርጌሳን ዘሎ ትፋታሕ እሞ እቲ ክልቴኻ ትሰማማዕ ንክትፈላለይ፣ ከምዛ ናይ ክልተ ውርዝያት ሰብኣይ ሰበይትን ሓሸው ቀሸው ዘይብላ ዓይነት ኣፈታትሓ እዛ ዓይነት እያ። ስለዚ ነታ ቀዳመይቲ ይማልእዋ እዮም፣ ነዛ ካልኣይቲ ክገብርዋ እንድሕር ኮይኖም ከዓ እቲ ፈርማጆ ወይ ድማ ሳውት ሰንትራል ፓርት ኦፍ ናይ ሶማልያ ሕራይ ክብሎም ኣለዎ። ሽዑ እንታይ ክግበር ነይሩ ኢልካ እንድሕር ሓቲትካኒ ንዓይ ብዓይኒ ሕጊ ክርእዮ እንድሕር ኮይነ፣ ሓደ ሪፈረንደም ክግበር ነይርዎ፣ ሪፈረንደም ኣይተገብረ። ካልኣይ እቲ ባይቶ ከድምፅ ነይርዎ፣ ብሙሉእ እንተን ሰልፍታት ኣብቲ ባይቶ ዝነበራ ኣብ ሃርጌሳ እሳተን ኣድሚፀን፣ ብሓደ እሳቶም ድምፁ እቲ ባይቶ ይውስን፣ ህዝቢ ድማ ብሪፈረንደም ገይሩ ክዝደቆ ነይርዎ። ሽዑ እዮም ሓደ ክኾኑ ነይርዎም። ሕጂ ካብቲ መጎተና ሓደ ንሕና እምበኣር እዚኣተን ክልተ ተፈላለየ ሃገራት እየን፣ ተመሊስና ነቲ ታሪክ ንጠምቶ ክንብል ከለና ንዓይኒ ነፃ ብካልእ ሓይሊ ግዝኡ ከም ነበሩ ንሕብር፣ ነፃ ከም ዝወፁ ብብሪቲሽ ንፈልጥ። ኣብ ርእሲኡ እውን እቲ ባይቶ ዝወሰኖ ውሳኔ ዘይሕጋዊ ከም ምኾነ ኢና ኣብቲ ክርክር ሕጋዊ ክርክራት ንክነቅርቡ ንፍትን ዘለና። ስለዚ እዚ ይመስል እንድሕራ ኣድቂቕካ ኣብ ታሕቲ ኣቲኻ ክትጥምቶ እንድሕር ደሊ እንድሕር ኮንካ። ፅቡቅ። እወ፣ ነቲ ሰማዒ መታን ዝሓሸ ድሕረ ባይታ ንክህልዎ እዩ እምበር እቲ ዛዕባናስ ኣብ ሕጂ ዘሎን እቲ ሶማሊላንድ ናይ ባዕላ ገንዘብ ምግባራ፣ ናይ ባዕላ ወተሃደራዊ ሓይሊ ምህላው፣ ዲፕሎማሲ እውን ብደገ ትፅዕር ምህላዋ፣ እዞም ኩሎም ትንክፍ ትንክፍ ክነብሎም ኢና። ናይ ባዕላ ገንዘብ ክትገብር ዝደርኻ ምክንያት እንታይ እዩ? ካብ መዓስ ኢኻ ከምኡ ገይራ? ዋ፣ ድሕሪ እሳቶም ልክዕ ምስ እቶም ጎረባብቶም ወይ ምስ ጎረቤቶም ሃገር ምስ ኤርትራ፣ ስርዓት ኣብ ኢትዮጵያን ኣብ ኤርትራ ድማ ኤርትራ ነፃ ክትወፅእ ከላ ምስኡ ጎኑ ጎኑ ድማ ሶማሊላንድ ንዓዶም ኣትዮም፣ ዓዶም ተቆፃፂሮም ልክዕ ምሳና እዮም ነፃ ወፂኦም ንሳቶም። 1991። ነዚ ንክገብሩ ግን ከምዚ ሓውሲ ናይ ህዝቢ ወይ ሽማግለ ዓዲ ዶ ንበሎ፣ ሽማግለ ዓዲ ተኣኪቡ ኣብ ብርዖ ዝበሃል ከተማ፣ ፅብቕቲ ከተማ፣ ኣብኡ ኮፍ ኢሎም ንኣብ ትሕቲ ዳዕሮ ተማጒቶም ክግበር ዘለዎ ነገር ካብቶም ናይ ፖለቲካዊ ቅድመ ነገራት ወይ ቅድመ ተኸተል ተራእዩ ብኡ መሰረት እዮም ምስ እቲ ፍትሕ ምስ ሶማልያ ከም ሓደ ዕላዊ ኮይኑ ዝወፀ፣ ከም ክግለፅ ከሎ ከማን ስምምዕ ናይ ወይ ዋዕላ ብርዖ ተባሂሉ እዩ ዝግለፅ። እቲ ንሳቶም ዘበልዎ ስለምንታይ እሱ ንቅዋም ናቶም ንክገብሩ ደሪኽዎም ወይ ባይታ ፈጢሩሎም፣ ሰልዲ ናቶም ንክገብሩ ባይታ ፈጢሩሎም፣ ፓስፖርት ናቶም ንክገብሩ ባይታ ፈጢሩሎም፣ ናቶም መንግስቲ ንከውፅኡ መሓመድ ኢጋል እቲ ናይ መጀመርያ ፕራይም ሚኒስተር ነበረ ናይ ኣብ ታሕቲ ሶማልያ። ኢጋል ካብቶም ፍሉጣት ፖለቲሻን ናይ ሶማልያ፣ እሱ ከም ፕሬዚደንት ናይቲ ሃገር ንመጀመርያ ኮይኑ ድሕሪ እቲ ዋዕላ ናይ ብርዖ ዝበሃል። ስለዚ ካብቲ እሳቶም ድሕሪ ኩናት ወዲኦም ዓዶም ምስ ኣተዉ ንህዝቦም ካብ ናይ ባርረ ወይ ካብቶም ድሕሪ ባርረ ተኪኦም ኣብ ስልጣን ተወጥሖ ኣብ መቐዲሾ ካብኣቶም ምስ ኣውፅዎ እቲ ዝገበርዎ ነገራት ኣብ ዓዶም ናብ ትካላዊ ኣሰራርሓ እዮም ተጓዮም። ንህዝቢ ድማ ማዕረ ማዕረ ካብ መጀመርያ ኣትሒዞም ኣብ ብምሉኡ እቲ ፖለቲካዊ መስርሓት ዝግበር ነበረ ናይቲ ሃገር ኣሳቲፎሞ። ነዚ ከሳትፍዎ ከለዉ ሓንሳብ ዋዕላ እንዳገበርካ ምስቲ ሽማግለ ዓዲ ዝበሃል፣ ከምኡ እውን ንምሁራት ናታቶም እንዳዓደምካ ከምዚ ዝኣምሰለ መስርሓት እንዳኸደ እቲ ሕጂ ሶማሊላንድ ወይ ሪፐብሊክ ኦፍ ሶማሊላንድ ዝብል ትካላዊ ኣሰራርሓ ተኺሎሞ። ፅቡቅ። እቲ ገንዘብ ሕጂ ተቐባልነቱ ከመይ እዩ? ኣብ ሶማል ብፍላይ ወይ ጎረቤት እውን ስለ ዝኾነት፣ ኣብ ካልኦት ሃገራት ከ ከመይ ተቐባልነት ናይቲ ገንዘብ፣ እቲ ናቱ ሓይሊ ወይ እቲ ናቱ ተቐባልነት ከመይ እዩ ዘሎ ክሳብ ሕጂ? ሽልን ናይ ሶማሊላንድ ሽልን ምስ ክስቶ ተተሓሓዘ እዩ፣ ምስ ዶላር። እቲ ዝገርመካ እቲ ሂብሪዲቲ ወይ ድማ ሓውሲ ኢልና ዶ ክንገልፆ፣ ክልተ ባጤራ ብሓንሳብ እዮም ዝሰርሑ፣ ዶላርን ናይ ሶማሊላንድ ሽልን። እቲ ምቅያር ነፃ ዕዳጋ ብጣዕሚ ሊበራል እዩ እቲ ዓዲ፣ ወይ ሊበራል እዮም ንሳቶም ከመተሓሳስቦኦም እውን፣ ከም ሃገር ብጣዕሚ ክፉት ሃገር እዩ። ስለዚ መዓልታዊ እቲ ሬት መንግስቲ ይኮነ ዝውስኖ፣ እቲ ዕዳጋ እዩ ዝውስኖ። ተደሊኻ ዶላር ትኸፍል፣ ብዶላር ትቕበል፣ ተደሊኻ ብሽማ ናይ ሶማሊላንድ ሽሊን ጌርካ ትሰርሕ፣ ክልቲኡ ይሰርሕ። ተቐባልነት ኣለዎ ዶ? እቲ ዝገርመካ ናይቲ ከባቢና፣ ኣነስ ኣብ ሃርጌሳ ክቕመጥ ከለኹ ካብ ሃርጌሳ ሽሊን ሒዘ ከይደ ኣብ ኢትዮጵያ ክጥቀመሉ ክእል፣ ኣብ ዝተፈላለዩ ኩርናዓት ናይ ኢትዮጵያ ወይ ኣብቲ ኤርፖርት ናይ ኢትዮጵያ ገንዘብ ገዚአ ክኸይድ ይኽእል። ናይ ኢትዮጵያ ብር ኣብ ሶማሊላንድ ክትገዝኦ ትኽእል፣ ናይ ሶማሊላንድ ሽሊን ኣብ ኢትዮጵያ ክትገዝኦ ትኽእል። ከምኡ እውን ዋላ ኣብ ታሕተዋይ ሶማልያ ናይ ሶማሊላንድ ሽሊንሲ ኣብ ታሕተዋይ ሶማልያ ክትገዝኣሉ ትኽእል ኢኻ ኣቑሑት። ስለምንታይ? ብምሉኡ ኣነባብሮም ወይ ብምሉኡ እቲ ከባቢ ብሕልፊ ኣብ መንጎ ሶማልያን ሶማሊላንድን ኣብ መንጎ በዓል እዚ ፑንትላንድ ገለ ብምሉኡ እቲ ከባቢ ናይ ነፃ ዝኾነ ዕዳጋ ኣትሞስፈር ኣለካ። ስለዚ ብባጤራ ናይዘን ሃገራት እዚኣተን ከምዚ ሕጂ ንሕና ኣነ ንስኻን ተወለድቲ ናይ ኤርትራ ስለ ዝኾንና፣ ናቕፋ ኣብ ኤርትራ ኣብ ኢትዮጵያ ክሰርሕ ስለ ዘይረኣናዮ፣ በሪ ኣብ ኢትዮጵያ ክሰርሕ ስለ ዘይረኣናዮ ንዓና የፀግመና እዩ ንክንሓስቦ። ኣብ በዓል ሶማሌላንድ፣ ኣብ ኢትዮጵያ፣ ኣብ ሶማልያ ግን እዘን ናይዘን ሃገራት እዚኣተን ባጤራታት ኣብ ኩሉ ክትጥቀመሉ ትኽእል ኢኻ። ኣነ ብኢትዮጵያ ፀኒሐስ ካብ ኢትዮጵያ ከይድ ከለኹ ንሶማሌላንድ መዓት ናይ ኢትዮጵያ በሪ ሒዘ እየ ዝኸይድ። ኣየሰክፈንን ከማን እዚ ደየስለፍኩ እኮ ደይቀየርኩ ኣይብልን እየ። ስለምንታይ? ኣብ ሶማሌላንድ ክሸጦ ስለ ዝኽእል። ያ፣ ማዕረ ናይ ኤርትራ ግዜ እዩ ዘለዋ ብናፅነት ንምርካብ። እቲ ምስጢር ከመይ ኢኻ ትገልፆ ንስኻ? ናይ መሪሕነት ምስጢር ድዩ ዋላ ናይቲ ህዝቢ ምስጢር ድዩ? ከመይ እዩ ንዓኻ ዝረኣየካ እቲ ዝኸድዎ ዘለዉ ለውጥን ክሳብ ክንድኡ ነፃ ምዃኖምን ነካይድኦም? ክልተ ሓቂ ነገራት ኣሎ። ሓደ እንታይ ይመስለካ? እቲ ባህሊ ከምዚ ናህና ምሸለካ፣ እዚ ኣይፋል ምባል፣ ዓገብ ምባል፣ ንዓበይቲ ምኽባር፣ ብሽምግልና ምእማን፣ እዚ ኣብቲ ፖለቲካዊ ናቶም ተስሪሕ ወይ ኣብቲ ፖለቲካ ናቶም ኣነባብራ ቅዲ ናይ ፖለቲካኦም ኣብኡ ተራ ይፃወት እዩ። ንዝበደለ ኣይፋል ናይ ምባል ድማ እቶም ዓበይቲ ዓዲ ኩሉ ግዜ ተራ ኣለዎም። እቲ ምሁር ናቶም እውን ኣብ ኣይፋል ናይ ምባል ዓቢ ተራ ይፃወት እዩ። ስለዚ እቲ ናቶም ባህሊ ድማ ክፉት ብምዃኑ ኣብ ነፃ ዕዳጋ ይኣምኑ እዮም። ቶለራንስ ኣለዎም፣ ተፃወርነት ኣለዎ እቲ ባህሊ። እዚ ርእይቶ ካብ ናተይ ፍለይ ዝብል ኣለዎ፣ ንዓኡ ስሮ ክጠፍእ ኣለዎ ዝበሃል ኣተሓሳስባ የለን፣ ኣይትሪኦን ኢኻ፣ ዝውቱር ኣይኮነን። እዚ ኣነሲ ካልእ ግደፎ ኣብ ነብሰይ ተመሊሰ ክሪኦ እንድሕር ኮይነስ፣ ክልተ ፕሬዚደንትታት ናይ ዝተፈላለዩ ፓርትታት ኣገልጊለ ብቲ ዓዲ። ንኩሉ ነቲ ኦፖዚሽን ይኹን ክልቲኦም እቶም ናይ ኦፖዚሽን መራሕትን፣ ንምሳሌ፣ ዕሮን ዮሱፍን ክልቲኦም ናይተን ዓበይቲ ውድባት ክልተ ናይተን ተቃወምቲ ማለት እዩ፣ ናይ ቀረባ መሓዙተ እዮም። ምስኦም እየ ድዕልል፣ ኣብ ገዝኦም ከይደ ይበልዕ። ኣነ ግን ናይቲ መንግስቲ ሰራሕተኛ እየ። ናብዚ ክመፁ ከለዉ እውን ኣነ ይቕበሎም፣ ናብ ባይቶ ናይ ሽወደን ምስኦም እኸይድ። እቲ መንግስቲ ንዓይ ንምንታይ ንተቃወምቲ ከምዚ ጌርካ ረኪብካዮም ገለመለ ኢለኒ ይፈልጥን። ኣገልጋሊ ናይ ኩሉ ከም ምኾነ ይፈልጥ እየ። ኣነ ንኩሉ ማዕረ ከም ዘገልግል ከዓ ይኣምን እዩ እቲ መንግስቲ። ሓንቲ መዓልቲ ከማን ተዛሪበን ይፈልጥን። ስለዚ ሕጂ እዚ ሓደ ካብቲ ባህሊ ናታቶም፣ ፅቡቅ ባህሊ ናታቶም ዘርኢ። እቲ ምሽጢር ናይቲ ዓዲ ግን ሓደ እንታይ እዩ? ሃይማኖት ተራ ተፃዊቱ፣ እቲ ሓደ ቋንቋ ምህላዎም ወይ ድማ እቲ ሓደ ህዝቢ ምዃኖም፣ ናይ ሓባር ኣይዲዮሎጂኦም ድማ ተቃሊሶም፣ ቅድሚ ሕጂ ነፃ ነርና ኢና፣ ሕጂ እውን ተቃሊስና ነፃ ኮይንና ሃገር ክንሰርሕ ኢና ኢሎም ዝጀመርዎ ምርሺ፣ እሱ ከመይ ገይሮም ከም ዝዕቅብዎ ፅቡቅ ገይሩ ስለ እትረድኦም፣ ኣብዚ ምሁር ከም ዘድልየካ፣ ነጋዳይ ከም ዘድልየካ፣ ግሉፅነት ከም ዘድልየካ፣ ትሳዕረ ነቲ ዝሰዓረ እንቋዕ ሓጎሰካ ኢሉ ስልጣን ናይ ምርካብ ክህልዎ ከም ዘለዎ፣ ብትካላዊ ኣሰራርሓ ክሰርሑ ከም ዘለዎም፣ ኣብ መንጎ ሃይማኖትን ኣብ መንጎ እቲ ሴኩላር ዝኾነ ዓለማዊ መንግስትን ከመይ ጌርካ ነዚኦም ኣወሃሂድካ ክትከይድ ከም ዘለካ ከማን ኣብቲ ናቶም ቅዋም ይኹን ኣብቲ ናታቶም ሕግታቶም ኣብ ኩሉ ትሪኦ። ንምሳሌ ኣብ ሕጊ መፂኻ ክትሪኦ እንድሕር ኮንካ፣ እቲ ኣብ ናይ ፋሚሊ ሕቶታት በይ ኣነስ ሃይማኖት ስለ ዝኣምን ብሸሪዓ መትከል ዓይኒ ሸሪዓ እየ ክሪኦ ዝደሊ ዝብል ናብኡ ይኸይድ። እቲ ኣይፋለይ ዝብል ድማ ናብቲ እቲ ብትራዲሽናል ኮርት ኦፍ ጃስቲስ ወይ ድማ እቲ ልሙድ ካብ ወፃእ፣ ካብ ሃይማኖት ወፃእ ዝኾነ ኣብ ትኸይድ። ሕጂ እዚ ሂብሪዲቲ እዚ ኣብ ኩሉ ትሪኦ። ወይ ድማ እዚ መውስቦ ናይ ክልቲኡ፣ ናይቲ ባህላውን ናይቲ ዘመናውን ዝኾነ ዓይነት ኣጋይጣ ማዕረ ይኸይድ። ፅቡቅ። በዚ መሰረት ድማ ንነዊሕ ግዜ ሽዱሽተ፣ እንተደይተጋግየ ሽዱሽተ ምርጫታት ተገይሩ። ሶማሊላንድ ሲ ድሕሪ ናፅነታ ሽዱሽተ ምርጫታት ኣካይዳ። ሓደ ኣርባዕተ ፕሬዚደንትታት፣ ሰለስተ ፕሬዚደንትታት ሪኣ፣ ዳርጋ ሓሙሽተ ዝኾኑ ኣፈ ባይቶ ድማ ተቐይሮም ኣብታ ዓዲ። ንምሳሌ ኣብዛ ናይ መጨረሻ ምርጫ ሕጂ ዝሓለፈ ዓመት እንድሕር ርኢናዮ እንድሕር ኮይናስ እቲ ፕሬዚደንት ሙሳ ቢሒ ናይ ኩልሚያ ዝበሃል ፓርቲ እዩ። ብዓለም ለኻዊ ኣዘራርባ ክንገልፆ እንድሕር ኮይና ሊበራል ፓርቲ እዩ። እቲ ነቲ ባይቶ ሕጂ ሙሉእ ሙሉእ ተቆፃፂርዎ ዘሎ ግን ክልቲአን እተን ውድባት ሓውሲ ሶሻል ዲሞክራት ወይ ሌበር ፓርቲ ዝኾና ክስታየን ዑድን ወደን ዝበሃላ ውድባት እየን። ክልቲአን እየን ስዒረን ነቲ ክስታይ። እቲ ተሳዕረ ውድብ እንኳዕ ሓጎሰኩም ኢልዎ፣ ነቲ ስልጣን ከዓ ረኪብዎ ኣብቲ ባይቶ። ፅቡቅ። ናይ ደቂ ኣንስትዮ ኣተሓሕዛን ህይወተንን ንዕቤተን ንናፅነተን ዝምልከት ከመይ እዩ ኣብ ሶማሊላንድ? ኣብኡ ክትነቕፎ ንሶማሊላንድ ኣብ ቦትኡ እዩ። ስለምንታይ መስለካ? ኣነ ስጋዕ እቲ ዝቐረባ ግዜ ነታ ሃገር ከም ናቱ ሰራሕተኛ ኣብ ዝተፈላለየ እቲ መንግስቲ ክልእከኒ ከሎ ካብተን ሓንቲ ዓለም ንሶማሊላንድ ወይ ንዓይ ዝነቕፉን ዝነበሩ እንታይ እዩ? ተራ ናይ ደቂ ኣንስትዮ ኣብ ፖለቲካ፣ ተራ ደቂ ኣንስትዮ ኣብቲ ናይቲ ሕብረተሰብ ኣብ ፅፍሕታት ናይ መንግስታዊ ትካላት ስራሕ ይኹን ኣብ ፖለቲካ ብዙሓት ዋሕዲ ከም ዘለዎን ዓለም ይነቕፎ። እዚ ከዓ ዋላ ንሕና እውን ኣብ ውሽጢ ከም ኣማኸርቲ ነቲ መንግስቲ ኮታ ክገብር ከም ዘለዎ ብውሕድ 25 ፐርሰንት ኣባላት ናይቲ ባይቶ ይኹን ወይ ናይቲ መንግስቲ ደቂ ኣንስትዮ ክኾና ከም ዘለዎ ዝተፈላለየ ዓይነት ንድፍታት ናይ ሕግታት ካብ 1915 ስጋዕ እዛ ሕጂ ዝሓለፈት ዓመት ብተፈላለየ ዓይነት መልክዕ ከነቕርብ ፀኒሕና ኢና። ኣብ ትሕቲ ባይቶ እውን ዝሓለፈ ባይቶ ተኻቲዑሉ፣ እዚ ሓድሽ ባይቶ የፅድቆ እዩ ዝብል እምነት ኣለኒ። ኣብዚ ግን ሶማሊላንድ ከምቲ ብናህሪ ክትጓዓዞ ዝግባእ ኣብ ካልእ ተጓዓዘቶ ኣይተጓዓዘትን። ፅቡቅ። ሶማሊላንድ ሕጂ ካብ የመን 200 ኪሎ ሜትር ከም ዝረሓቐትን ኣብ የመን ከዓ ከም ንሪኦ ዘለና ነዊሕ ዓመታት ዘቑፀረ ውግእ ከም ዘሎን ሶማልያ ባዕላ እውን ንነዊሕ ዓመታት ዘይተረጋግአት ምዃናን እዞም ክልተ ጎረባብቲ ሃገራት ጥራሕ ከመይ ይፀልውዋ፣ ከመይ ክትብድሆላ ኢልካ ተንብባ ንስኻ ወይ ትርዳእ? እቲ ታሕተዋይ ሸነኽ ወይ ሳውት ሰንትራል ሶማልያ ንሶማሊላንድ ከጥቅዓ ብቐጥታ ዘኽእል ዓቕሚ የብሉን። ናብ ከምኡ ገፁ እውን ዝኸይድ ከኺዶ ዝኽእል ነገራት ወይ ረቋሒታት ኣዝዮም ደቀቕቲ እዮም፣ ዳርጋ የለውን ንበሎም። እንታይ ክገብር ይኽእል መስለካ? ዝኾነ ዓይነት መንግስቲ ኣብ ታሕተዋይ ሸነኽ ሶማልያ በዞም ፑንትላንድ ገይሩ ኣብኡ ቁሩብ ቁሩብ ቁሳት ኣሎ እንድዩ፣ ነተን መሬታት ናይ ሶማሊላንድ ናህና እየን እንዳተባህለ ብፑንትላንድ ጉልባብ እንዳገበርካ ዝኾነ ዓይነት ምሽ ኣለካ ትተናኽፎ ነታ ሃገር። ሓደ ክልተ ሕልፍ ሕልፍ ኢሉ ሓንሳብ ሓንሳብ ዝውላዕ ኩናታት ኣሎ። ኣብ ከምዚ ኣብ ጎረባብትና ኣብቲ ከባቢ ዝረአ ከምዚ ወይ ድማ ኣብ 1998 ኣብ መንጎ ኢትዮጵያን ኤርትራን ዝነበረ ዓይነት ኩናት ክትርኢ ትኽእልን ኢኻ። ስለምንታይ? ሶማሊላንድ ዘለዋ ፅቡቅ ዝምድናታት ምስ ዝተፈላለያ ሃገራት፣ ምስ እንግሊዝ ይኹን ከምኡ እውን ምስ ካልኦት ሃገራት ካብተን ሓያላት ዝበሃላ ጎንበለ ናይቲ ከባቢ ወይ ኣብቲ ከባቢ ፅቡቅ ገይረን ዝቆፃፀርኦ፣ ከምኡ እውን ካልኦት ካብዘን ናይ ሚድል ኢስት ሃገራት ክስታይ ኣቢልካ እቲ ናሽናል ኣርሚ ናቶም እውን ኣብ ግምት ብምእታው ልዕሊ ዓቕሚ ናይቲ ታሕተዋይ ሸነኽ ስለ ዘለዋ ኣብ ኩናት ትኺሎም ክገጥሙ ይኽእሉ እዮም ዝብል እምነት ኣነ ከም ዝፈልጦ ናይቲ መንግስቲ ገምገማት እውን ኣይኮነን። ናይ የመን ኩነታት ከመይ ዝፀልዋ ንሶማሊላንድ? ፅቡቅ ዝምድና ስለ ዘለዎም ኣብዚ ቀረባ ግዜ ዳርጋ ብዙሓት ኣሽሓት ዝኾኑ የመናውያን ከም ኣሓትናን ኣሕዋትናን ሎሚ ንዕኦም ቅድሚ ሕጂ ንዓና ሎሚ ከዓ ንዕኦም በፂሕዎም ስለ ዘሎ ኣሕዋትና ስለ ዝኾኑ ኣብዚ ሃገር እዚ መፂኦም ነቲ ንሕና ዝበላዕናዮ ነቲ ንሕና ዝሰራሕናዮ ምሳና እንዳሰርሑ ነዚ ሕብረተሰብና ብሓንሳብ ኮይኖም ምሳና ኮይኖም ክሃንፅዎ ይኽእሉ እዮም ብምባል ከመይ ዝኣምሰለ ዓብይ ናይ የመን ዳያስፖራ ኮሚኒቲ ኣለዉ። ዶክተር ዝነበረ ድዩ፣ ፈለኛሞ ዝነበረ ድዩ፣ ነረቃይ ዝነበረ ድዩ፣ በብዓቕሙ ስራሕ እንዳደለየ ነፃ ዕዳጋ ስለ ዝኾነ ኣብ ዝተፈላለየ ዓውዲ ስራሕ ናይቲ ሃገር ትሪኦም። ስለዚ እዚ ዝምድና እዚ ምስ የመን ሓድሽ ኣይኮነን፣ ንነዊሕ ግዜ ዝፀንሐ እዩ። ሕጂ እውን ምስዚ ኩናት ኣብቲ ከባቢ ኣብ ውሽጢ የመን ዝተረኣየ ኩናት ነቲ ዝምድና ናይ ሶማሌላንድን ናይ የመንን መሊሱ እዩ ደሊልዎ። ህዝቢ የመን ድማ ብዙሕ ክስታይ ኣለዎ፣ ሓውሲ ሕጉሳትን እቲ ናይ ህዝቢ ሶማሊላንድ ዝገበረሎም ዘሎ ሓገዝን ዝገበረሎምን ክዛረቡኻ ከለዉ ዝረኽቦም ኣዕሩኽተይ ደቂ የመን ኣለዉ። ብጣዕሚ ሕጉሳት እዮም። ፅቡቅ። ሓንቲ ክልተ ሕቶ ክህልዋኒ። እቲ ሓንቲ ንፕረስ ዝምልከት ኣብ ሶማሊላንድ ከመይ እዩ ፕረስ ከመይ እዩ ዝሰርሕ፣ እቲ ተፃዋርነትን እቲ ንጥፈታትን ከመይ እዩ? ካልኣይቲ ሕቶ ካብ ውሽጢ ሶማሊላንድ ወፂእ ኢልና ብኢንተርናሽናል እንታይ እዩ ኣበርክቶኣ ሶማሊላንድን ናታ ገማግም ባሕሪ 850 ገለን ዝዕቀን ገማግም ባሕሪ ኣለዋ። ንሱ ንዓኣ ነታ ሃገር ዘለዋ ወይ ነታ ሃገር ክኸውን ዘላ ዓዲ ዘለዎ ኣወንታውን ኣሉታውን ተራ ክትነግረኒ እሞ ድሓር ነጠቓለልና ክንከይድ። እታ ሕጂ ኣይክሕስወልካን ከም ኩለን ሃገራት ከም ናብ ክሊ ዲሞክራሲ ወይ ዲሞክራሲ ንኸተኣታትዋ ለይትን መዓልትን ዝፅዕታ ሃገራት ሶማሊላንድ እውን ሓደ ክልተ ጉለታት ፀኒሕዋ እዩ ኣለዋ። ብዛዕባ ናይ ነፃ ጋዜጣታት ወይ ድማ ሰባት ናይ ርእይቶ ብነፃ ብዘየገድስ ዓይነት ዝጥቀሙሉ ገባብ ብነፃ ድሌቶም ናይ ምግላፅ መሰል ብምሃብ ከም ሕጊ ልክዕ ሓውሲ ከምዚ ኣብ ኢትዮጵያ ዘሎ ሕጊ ክፉት ዝኾነ ሕጊ ኣሎ። ብዓይኒ ተግባር ግን ኣብ መንጎ ሓደ ክልተ እዩ ብዙሕ ረፅምታት ተራእዩ። እሱ ከዓ እንታይ እዩ? እቲ ነፃ ፍኑው ብምንባሩ ንምሳሌ ጋዜጣታት እንድሕር ደይተጋግየ ዳርጋ ሸሞንተ ዝኾና ጋዜጣታት ኣለዋ። ቴሌቪዥን ክልተ ዓበይቲ ኣለዋ። ሓደ እንተ ናይ መንግስቲ ሓንቲ ከዓ ናይ እዚ ሆም ኬብል ንብላ ናይ ውልቀ ሰባት። ራድዮ ሓንቲ ጥራይ ደላ፣ እዛ ራድዮ ሃርጌሳ ፍልጥቲ ራድዮ ሃርጌሳ ትበሃል ዋላ ቅድሚ ሕጂ ኣብቲ ከባቢ እውን ፍልጥቲ ናይ መንግስቲ። ሕጂ ብዛዕባ ናይ ራድዮ ላይሰንስ ነፃ ክግበር ኣለዎ ገለመለ ክትዕ ምስ ተገብረ ኣብቲ ሃገር ዝተፈላለዩ ሰሚናራት ኣብ መንጎ ምሁራት ናይ ሕጊ ክትዕ ምስ ተገብረ ምስቲ ኣብ ኣፍሪቃ ኣብ በዓል ሩዋንዳ ኣብ ካልኦት ሃገራት እውን ዝረኣናዮ ራድዮ እቲ ዝበዝሕ ሰብ ራድዮ ስለ ዝሰምዕ ሰሚዑ ኣብ ራድዮ ክእትወካ ብዝኽእል ኣብ ጠንቅታት ብግምት ኣብ ምእታው ነቲ ላይሰንስ ክፉት ኣይገደፍዎን። ብዛዕባ እቲ ናይ ስነ ፅሑፍ ግን ጋዜጣታት ግን ንኩሉ ክፉት እዩ፣ ከምኡ እውን ቴሌቪዥን። ሕጂ ኣብዚ እቲ ነፃ ምዃኑ እቲ ኩሉ ክፅሕፍ ዝደሊ ከም ብሎግ ዝፅሕፍ ድዩ ኣብ ኢንተርኔት ዝፅሕፍ ድዩ ጋዜጠኛ ኮይኑ ናይ ብሓቂ ናይ ትምህርቲ ዓቕሚ ሃልይዎ በቲ ኤቲክስ ወይ ድማ ኣገባብ ናይ ጋዜጣታት ክሰርሑ ዝብሉ እሳቶም ኣብ መንጎኦም ብዙሕ ኣብዚ ሕጂ ብዙሕ ፍልልይ ተራእዩ። እንታይ ተራእዩ ይመስለካ? እቲ ናይ ጋዜጠኝነት ተመክሮን ዓቕሚ ዘይብሉ ድልየቱ ኣቦይ ክስቶ ወይ ኣደይ ክስቶስ ከምዚ ገይረን ኢሉ ይፅሕፍ። ዳሕራይ ምስ ተኸሰ ኣበሎ እቲ ጭብጢ መን ከምኡ ኢልካ ኢሉ ክሕተት ከሎ ጭብጥታት የለን፣ ኣብ መገዲ ዝሰምዖ እዩ። ናይ ጋዜጣዊ ዝኾነ መፅናዕቲ ከይገበረ እዩ ዘብል። ሕጂ ኣብዚ ሓደ ክልተ ሰባት ሕጊ ምስ ሓተቶም ኣብ ዝተፈላለዩ ኩርናዓት ናይ ዓለም ዋጭዋጭ ተባሂሉ ናይ ሰለስተ ኣርባዕተ ዝኾኑ ጋዜጠኛታት፣ እዞም ጋዜጠኛታት እዚኣቶም ክፍትሑ ኣለዎም ገለመለ ተባሂሉ። ኣነ እውን ገዛእ ርእሰይ ኣብ ዝተፈላለዩ ኣብ ሽወደን ይኹን ኣብ እንግሊዝ ይኹን ኣብ በልጅም ነቲ ናይ መንግስቲ ሰራሕተኛ ኮይነ ወኪለ እንታይ ከም ዝኾነ እቲ ሽዑ እተገብረ ናይዞም ሰባት እዚኣቶም ናብ ቤት ፍርዲ ወይ ናብ ፖሊስ ምፅዋዕ ተባሂሉ። ብሙሉእ ክትሪኦ እንድሕር እንተኾንካ ግን፣ ብሓርፋፉ ክትሪኦ እንድሕር ኮንካ ግን፣ ካብተን ሕጂ ኣነ ናቶም ሰራሕተኛ ስለ ዝነበርኩ ኣይኮነን፣ ነፍሰይ ኣውፅኤ ብዓይኒ ሕግን ብዓይኒ ፖለቲካን ክሪኦ እንድሕር ኮይነ፣ ካብተን ኣብቲ ከባቢና፣ ፅቡቕ ሰምዓኒ ኣለኻ፣ እታ ሓንቲ ብልጭ ብልጭ ትብል ናይ ዲሞክራሲያዊ ባህርያት ዘለዋ ሃገር፣ ፍትሒ ክትረኽበላ ትኽእል ሃገር ሶማሊላንድ እያ። እዚ ክብል ከለኹ ኣብ ኬንያ ተቐሚጠ እየ፣ ኣብ ኢትዮጵያ ንኢትዮጵያ ርእየ እየ፣ ኣብ ኤርትራ ንኤርትራ ፅቡቅ ገይረ ፈልጦ እየ፣ ናይ ትውልዲ ሃገር እውን ስለ ዝኾነ። ከምኡ እውን ጅቡቲ ከተብሎ ከለኻ፣ ከተወዳደረን ከለኻ፣ ምስ ሱዳን ገለመለ ከተወዳደረን ከለኻ ኣብኡ ዝበፅሕ ኣይኮነን። ድሌትካ ተዛሪብካ፣ ድሌትካ ፅሒፍካ ክትድቅሰሉ ትኽእል ሃገር እዩ። ብዛዕባ እታ ካልኣይቲ ሕቶኻ ዝሓተትካያ ምስ በዓል መን ዝመስሉ ትጓራበት ወይ ጉርብትና ዝምድና ፈጥሩ ኣለዉ። እቲ ዘለዎም ነዊሕ ዳርጋ 850 ዝኸውን ናይ ባሕሪ ዶባት ምስ ብዙሓት ሃገራት ስለ ዘራኸባ፣ እሞ ድማ ኣብ ተኣፋፊ ቦታ ስለ ዝኾነ፣ ኣብ መንጎናን ኣብ መንጎ ጅቡትን ኣብ መንጎ ቀይሕ ባሕርን ኣብ መንጎ እዚ ኤደንን ኣብ መንጎ ኢንድያን ኦሽን ገለ እያ ደላ። ኣብዚ በባል መንደብ 22 ፐርሰንት ድዩ፣ ዳርጋ 22 ፐርሰንት ዝኸውን ናይ ዓለም ንግዲ ብኡ ይሓልፍ። 80፣ 82 ካብ ሚእቲ ነዳዲ ናብዚ ሃብታም ዓለም ዝመፅእ ብኡ በታ ኣፍ ደገ እዩ ዝሓልፍ። ስለዚ ዝተኣፋፊ እዩ። ኣብዚ ዘሎ ቁርቁስ ንማንም ኤርትራዊ ምሽጢር ኣይኮነን። ቱርኪ ኣብ ስዋኪን ኣላትካ፣ ኣብ ሱዳን፣ ቱርኪ ኣብ መቐዲሾ ኣላትካ፣ እዚ ዩናይትድ ኣረብ ኢማራት ኣብ በርበራ ኣላትካ፣ ኣብ ኣስመራ ካብ 2014 ኣላትካ፣ ኣብ ኤርትራ ማለት እየ፣ ይቕሬታ፣ ኣብ ባፅዕ፣ ኣብ በርበራ ከዓ ምስቲ ስምምዕ ዝተገብረ ን44 ዓመት ክስታይ ኣለዎም፣ ሸርነት ኣለዎም፣ 50 ካብ ሚእቲ። ከምኡ እውን ኣብ ጅቡቲ እዚ ቻይና ኣትያ ኣላ። ከምኡ እውን ኣሜሪካ እታ ሓንቲ ናይ ስቴሽን፣ ናይ ወታደራዊ ስቴሽን ዘለዋ ኣብ ጅቡቲ እያ። ኣብ ጅቡቲ ኩለን እቲ ኣሎ ዝበሃል ጎምበለ ክኸውን፣ ሓያል ክኸውን፣ ዓንተር ናይ ዓለም ኣብኡ ኣሎ። ስለዚ ሓንሳብ ሓንሳብ ንኣዕሩኽተይ ደቂ ጅቡቲ ከስሕቖም ከለኹ፣ ንስኻትኩም ኩሉ ገዲፍኩም ሲ ንዝኣቱ ብዓድኹም ሓያል ጎምበለ ንዕኦም ጥራይ ግብሪ እንዳኽፈልኩም ከማን ክትነብሩ ትኽእሉ ኢኹም እብሎም። ኣብኡ ኩለን ዓይነት መንግስትታት ኣለዋኻ። ሕጂ እዚ ቁርቁስ እዚ ኣብቲ ከባቢና ዘሎ እንታይ እዩ? እቲ ቁርቁስ መን ባህላውን ቁጠባውን ወታደራውን ዕብላለ ኣብኡ ኣብቲ ከባቢ ርኣየ እዩ። ስለምንታይ? እቲ ዝበዝሐ ንግዲ ዝግበረሉ እሞ ተኣፋፊ ዝኾነ ቦታ ስለ ዝኾነ። በቲ ሓደ ሸነኽ ኢራን ኣላትካ፣ በዚ ኤርትራ ኣላትካ፣ በዚ እዩ ዝሓልፍ። እንድሕር ነዛ ከባቢ እዚኣ እንድሕር ተዓፅያ፣ ንሓንቲ መርከብ ካብ በዓል ስዑድ እንድሕር ተበጊሳ፣ ብኡ እንድሕር ከይዳ ንበዓል ሆላንድ ንክትበፅሕ 22 መዓልቲ እንድሕር ክወስደላ እንድሕር ኮይኑ፣ ንሳ እንድሕር ዓፂኻያ ዳርጋ 15 መዓልቲ ክትወስኸሉ ኣለካ ንዑ። ስለዚ ብጣዕሚ ገዳሲ ቦታ እዩ። ኣብዚ ተቁርቁስ ዘሎ መን ዓብለለ እዩ። ሕጂ ኣብዚ መን ዓብለለሉ ዝበሃል ዘሎ ግዜ፣ ሶማሊላንድ ናታ ዝኾነ ዓይነት ሓድሽ ፖለቲካዊ ናይ ወፃኢ ዝምድና ኣብ ምሕንፃፅ ኣትያ። እሱ ከዓ እንታይ እዩ? እተን ዝበዝሓ ኣፍሪቃዊ ኣብቲ ከባቢና ዘለዋ ሃገራት ዕርክነተን ምስ ኣሜሪካን ካብ ቀደም ኣትሒዙ ምስ ኣሜሪካን፣ ገሊአን ከዓ ንክልቲኦም ዓይነት ወይ ንክልተ መንግስቲ ናይ ምኽቻች ባህርያት ዝፀንሐን ሃገራት እየን፣ ከም በዓል ኢትዮጵያ። በቲ ምስ ነበር ሶቪየት ሕብረት ዝሰርሑ ወይ ምስ ራሻ ወይ ምስ ኬንያ፣ ምስ ቻይና፣ በቲ ሓደ ወገን ምስ ኣሜሪካ። እዚ ሕጂ ዝተራእየ ኣብ ኢትዮጵያ ናይ ውሽጦም ኩናት ኣብ መንጎ ተራእየ ነዚ ዝፈጠሮ ረፅሚ ኣብ መንጎ መንግስቲ ኢትዮጵያን ኣብ መንጎ መንግስቲ ኣሜሪካን፣ መንግስቲ ኣሜሪካን ኢትዮጵያ ካብተን ተጠቀምቲ ሓደ ክልተ ናይ ነፃ ዕዳጋ ወይ ናቶም ዘምርትዎ ምርቲ ብነፃ ንክኣቱ ንበዓል ኣሜሪካ ከምኡ ዓይነት ሓውሲ፣ ከምኡ ዝብል ሊስታ ነይርዎም እንድዩ። ካብኡ ኣልዮማ መንግስቲ ኢትዮጵያ ከምዚ ገይሩ ዶ ከምዚ ገይሩ ዶ ኢልካ መዓት ፕሮፓጋንዳ ናይ መንግስቲ ኣሜሪካ ሓደ ክልተ ዝሃብዎም ኣብ ጅቦኦም ዘእትውሎም ፖለቲካ ብኡ ጌርካ መንግስቲ ኣበ ከምዚ ዶ ገለመለ ክብሉ ስለ ዝፀንሑ እዚኣ እዛ ፍትሕ ኣብ መንጎ ኣሜሪካን ወይ ድማ ናይ ግዜያዊ ፅልኢ ዶ ንበላ ናይ ግዜያዊ ናይ ዲፕሎማስያዊ ፅልኢ ኣብ መንጎ ኣዲስ ኣበባን ኣብ መንጎ ዋሽንግተን ዲሲን ተራእያ። እዚኣ መንግስቲ ሶማሊላንድ ፅቡቅ ገይሩ ስለ ዘንበባ ሓደ ተቐዳዲሙ ኣብዘን ዝሓለፈ ዓመታት ምስ ታይዋን ቀጥታዊ ዝኾነ ርክብ ገይሩ። ኣብ መንጎ ታይዋንን ኣብ መንጎ ሶማሊላንድን ናይ ዲፕሎማስያዊ ርክባት ተገይሩ። እሶም ታይዋን ኣብ ሃርጌሳ ዲፕሎማቲክ ሚሽን ኣለዋ። ሶማሊላንድ እውን ከምኡ ኣብ ታይዋን ዲፕሎማቲክ ኦፊስ ከፊታ። ነዚ ኣፀሊልዎም እዩ ንቻይና እምበር ካብ ቅድሚኡ ቻይና ንመንግስቲ ሃርጌሳ ንስላዮ ይኹን ንመሓመድ ስላዮ ይኹን ንሙሳ ቢሒ ንክልቲኦም ፕረዚደንትታት ክመፆም ዝፀንሐ ናይ ሓባር ናይ ስራሕ ዕድመ ምስ ቻይና ክነፅግዎ ስለ ዝፀንሑ። ንምንታይ እዮም ነዚ ነፂጎም ናብ ካልእ ዝኸዱ ዘለዉ እንድሕር ኢልካ፣ እተን ዝበዝሓ ኣፍሪቃዊ ሃገራት ኣብዚ ክልተ ደንበ እዚ እየን ዝኣትዋ፣ ወይ ደንበ ናይ ቻይና ወይ ደንበ ናይ ኣሜሪካ። እዚኣቶም ግን ካልእ ዓይነት መገዲ ሪኦም። እሳ ኸ እንታይ እያ? ዋ ታይዋን ከምዚ ናህና ዓይነት መርገፀት ኣለዋ። ዲሞክራሲያዊት ሃገር እያ፣ ዲሞክራሲ ዘማዕበለት እያ። ኩለን ኣፍሪቃውያን ሃገራት ድማ ምስ ቻይና እንዳበላ ዋላ ለቃሕ ዝወስድኦ እቲ ሃረጣ ናቱ ድዩ ገለመለ ዝዓበየ እዩ። ስለዚ ኣብዚ ከባቢና ከዓ ቁርቁስ ኣለዋ። ኣሜሪካውያን ቦታ ዝረግፅሉ ቦታ እንዳወሓደ እዩ ዝኸይድ ዘሎ። ኣብዚ ምስ ዩናይትድ ዓረብ ኤምራት፣ ምስ ቀጠር፣ ምስ ስዑዲ ፅቡቅ ርክብ ኣለና። ስለዚ ኪንዮ እዚ ክንከይድ ኣለና ተባሂሉ ምስ ታይዋን ርክባት ተገይሩ። ኪንዮ ታይዋን ድማ ሕጂ እዚ ሓድሽ ኣብዚ ቀረባ ምቅያር ክግበር ከሎ ኣብዚ ንሕና ተቀየርናሉ ግዜ ማለት እዩ። ሓድሽ ዒሳ ዝብልዎ ፍርቁ ናይ ካናዳን ናይ ኣሜሪካን ናሽናሊቲ ዘለዎ ሜዲካል ዶክተር ከም ናይ ወፃኢ ጉዳያት ሚኒስተር ፕሬዚደንት ሙሳ ቢሒ ምፅእዎ። ሕጂ ካብተን ናይ መጀመርያ ጉዕዞ ዝገበረ ንሱ ከዓ ንካናዳን ንኣሜሪካን እያ። ምስ መንግስቲ ኣሜሪካን ምስ መንግስቲ ካናዳን ተራኺቡ ካብቲ ክበሃል ዘለዎ ነገራት ብዙሕ ናይ ኣርእስትታት ተላዒሉ። ሓደ ካብኡ እንታይ እዩ? ምስ ሶማሊላንድ ቀጥታ ዝኾነ ርክብ ክህሉ መንጎ ኣብ መንግስቲ ኣሜሪካን ኣብ መንጎ ካናዳን ኣብ መንጎናን ብሶማልያ ኣይኮንኩም ንዓና ክትሕግዙና ዘለኩም፣ ብሶማልያ ኣይኮንኩም ክትመፁ። ስለምንታይ 98 ካብ ሚእቲ እቲ ሓገዝ ዝወሃብ ናይ ዓለም ናብ ሶማልያ እዩ ዝኸይድ። ንዓና 2 ፐርሰንት ዝኸውን እዩ ዝበፅሓና። ንዓና ዝመርፀና ሰብ ድማ ሓንቲ ሓደ ከም ዲሞክራሲያዊት ሃገር መሰል እውን ከም ዘለና ባዕልና ንሕና ናይ መሰል ናይ ነብስና ናይ ምኽኣል ውሳኔ ንዓና ዝምልከት ጉዳይ ስለ ዝኾነ ከምኡ ኢልና ድማ ን30 ዓመት ፀኒሕና እሞ 30 ዓመት ሰላምና ዘረጋገፅና ኢና ኢሉ ዑደት ክገብር ፀኒሑ። ዳርጋ ሽፉን እውን ኣይኮነን፣ እቲ ባህላ ሽፉን ኣይኮነን። ንሕና ምርጫ ኣለና። ንቻይና ዝመርፀሉ ምክንያት ኣይረኣየናን እዩ። ኣሜሪካውያን ደልዩ እንድሕር ኮይኖም ምሳና ክሰርሑ ፅቡቅ ክሰርሑ ይደልዩ እንድሕር ኮይኖም ከዓ ስጋዕ ሕጂ እውን ንሕና ርእስና ክኢልና ክንከይድ ስለ ዝፀናሕና ፀገም ኣይኮነን ዝብል መርገፂ እዩ ዘለዎ። ነዚ ሕጂ ብዙሕ ኣብዘን ዝሓለፈ ዓመታት ብዙሕ ተቐባልነት እንዳረኸበ ይኸይድ ኣሎ። ንምሳሌ ኣብ ብወግዓዊ ዝኾነ ናይ ዲፕሎማቲክ ኦፊስ ኣብ ኣብ ብዙሓት ሃገራት ተኸፊቱ፣ ንምሳሌ ኣብ ናይሮቢ፣ ከምኡ እውን ፕሬዚደንት ሙሳ ቢሒ ንኡሁሩ ኬንያታ፣ ፕሬዚደንት ኡሁሩ ኬንያታ ረኺብዎ። ከምኡ እውን ዝተፈላለዩ ጉዕዞታት ኣሎ። ኣብዚ ቀረባ ግዜ እውን ናይ እንግሊዝ ናይ ምክልኻል ሚኒስትር ከይዱ ዑደት ገይሩ ምስ ፕሬዚደንት ሙሳ ቢሒ ተረኺቡ ክስታይ ኣቢሉ። ስለዚ ብዙሕ ክስታያት ኣሎ ኣብቲ ከባቢና። ብዙሕ እንድዩ ደደልዮ ዝግህጎ ነቲ ከባቢ። ስለዚ ኣብዚ ብዙሕ ክስታያት ኣሎ፣ ብዙሕ ሓድሽ ተርእዮታት ኣሎ። ዋላ እንድሕር ደሊኻ እውን ነቲ ኣብቲ ከባቢና ዘሎ ዝቐነየ ዕግርግራት ከማን ኣብዚ በዚ ዓይኒ እዚ ጌርካ እውን ክትጥምቶ ቀሊል እዩ። ዓሻ ክመስሎ ይኽእል ናይ ክልተ ሰባት ቁርቁስ። ንለባም ግን ርዱእ እዩ እዚ ኪንዮ ሓደ ወይ ናይ ክልተ ኢድ ዘለዎ ነገራት ከም ምኾነ። ፅቡቅ። ሕቶ እናወዳእኹ እየ፣ ምናልባት ክልተ ሕቶ እየን ዝህልዋኒ። እቲ ሓንቲ ክንደይ ሃገራት እየን ንሶማሊላንድ ከም ሃገር ኣፍልጦ ሂበንኣ ዘለዋ? እንድሕር ዘይበዚሐን እንድሕር ጠቂስካየን እውን ፅቡቅ። ስለምንታይ ከይመስለካ? እንታይ ረብሓ እየን ክረኽባ ዝፅበያ ካብ ሶማሊላንድ እተን ኣፍልጦ ሂበንኣ ዘለዋ ሃገራት? እቲ ብደግ ተኺለን ወፂአን ንሕና ከም መንግስቲ ፈሊጥናዮ ኣለና ኢለን ኣብ ብዕላዊ ዝወፃ ሃገራት የለዋን። እንታይ እየን ድብላ መስለካ? ሕጂ ከይጠቀስኩወን ንዐን ስለምንታይ ዝፈልጦ ሓበሬታ ናይ ቅድም ሕጂ ሒዘ ከውፅኦ ስለ ዘይክእል፣ ንሱ ከዓ እንታይ እዩ? ኣብቲ ጎረባብቲ ንሕና እኮ ቀዳመይቲ ክንኸውን ኢና፣ ግን እታ መጀመርያ ዘፈለጠትኩም ሃገር ንሕና ካልኣይቲ ክንከውን ኢና ዝብላ ብዙሓት እየን። ውድብ ሕብረት ኣፍሪቃ መፅናዕቲ ገይሩ ብኢጋድ ዝብልዎ ናይ ወዲ ሳውዝ ኣፍሪቃ ዳሕራይ ኣምባሳደር ዝኾነ ብኤርትራ፣ እሱ መፅናዕቲ ገይሩ እንታይ ይብል መስለካ? ውድብ ሓድነት ኣፍሪቃ ሶማሊላንድ ንዓና ፀገም ኣይኮነትን፣ እንታይ ብድሆ እያ ይብል ኣፍሪቃዊ ሕብረት። ንምንታይ ብድሆ ይብል መስለካ? ሓደ ዲሞክራሲያዊ ሃገር እዩ፣ ካልኣይ ብኩናት ኣይኮነን ድደልዮ ናፅነቱ፣ ብሰላም ይነብር ኣሎ። ስለዚ ክግድድ እዩ ውድብ ሓድነት ኣፍሪቃ፣ ልክዕ ከምዚ በዓል ኬንያ ኤምባሲታት ገለመለ ክኸፍታ ጅምራ ዘለዋ። ኢትዮጵያ ንገዛእ ርእሶም 15 ዲፕሎማት ኣለዎም ኣብኡ ኣብ ማእከል ሃርጌሳ። እቲ ዝዓበየ ኤምባሲስ ናይ ክስታይ እዩ። ከምኡ እውን ኣሜሪካ ዲኻ ትብል እንግሊዝ ዲኻ ትብል መዓት ሰራሕተኛታት ኣብኡ ኣለዎም። ናይ ፓስፖርት ናይ ክስታይ ወይ ታሴራ፣ እዚ ናህና ናይ ዲፕሎማት ታሴራ ናይቲ ሃገር፣ ኣነ ብኡ እንድየ ድኸይድ ነይረ። ኣብ ኢትዮጵያ ይኹን ኣብ ዝኾነ ሃገራት ክኸይድ ከለኹ ኣብ በዓል ዱባይ ገለመለ ቅቡል፣ ስለምንታይ ምርድዳእ ስለ ዘሎ። ከምኡ እውን ፓስፖርት ናይ በዓል ሶማሊላንድ ብኢትዮጵያ ይኹን ኣብ በዓል ዩናይትድ ዓረብ ኢማራት ብሕልፊ እቲ ናይ ስራሕ ናይ ዲፕሎማት ፓስፖርት ፅቡቅ ገይሩ ይሰርሕ። ስለዚ ብዙሓት ሃገራት ከምዚ ሓውሲ ሰብ ደኣ ከይርእየና እምበር ምሳኻትኩም ሲ ርክብ ጌርና ምልውዋጥ ናይ ኣቑሑት ምሻጥ እዩ፣ ብሓንሳብ ምስራሕ እንደሊ ኢና ዝብላ ብዙሓት ሃገራት እየን። ንምሳሌ ከምዛ ቅድም ኢለ ዝበልኩኻ 50 ፐርሰንት ናይ ፖርት ኦፍ ናይ በርበራ ሲ DP እቲ ናይ መንግስቲ ትካል ናይ ዩናይትድ ዓረብ ኣሚራት እሱ እዩ ዝውንኖ። ኢትዮጵያ 19 ብርኪ ኣለዋ ኣብኡ፣ እቲ ዝተረፈ ናይ ሶማሊላንድ እዩ። ከምኡ እውን ውድብ ሓድነት ኣፍሪቃ መዓት ዘይተኣደነ ክስታይ ኣለዋ። ዋላ ኤርትራ እውን ኣብዚ ቀረባ ግዜ ዝከረካ እንድሕር ኮይኑ ሚኒስተር ናይ ወፃኢ ጉዳያት ኣቶ ሳልሕ ከምኡ እውን ኣማኻሪ ናይ ኣቶ ኢሳያስ የማነ ገብረኣብ ናብኡ ከይዱ ነይሩ። እሳቶም እውን ንሕና ከነፅንዕ ኢና መፂና፣ ስለምንታይ ገምጋም ክንወስድ ስለ ደለና ኢሎም መፂኦም ነይሮም ኣብኡ። ከምኡ እውን እተን ካልኦት ሃገራት እዚ ኦባሳንጆ ነበር ናይ ናይጀርያ ፕሬዚደንት ኣብዚ ቀረባ ግዜ በፂሑ ነይሩ። ከምኡ እውን ናይ ጊኒ ፕሬዚደንት እውን ዓዲምዎ ነይሩ ፕሬዚደንት ናይ ሶማሊላንድ። ከምኡ እውን ኣብዚ ቀረባ ግዜ ብዙሕ ዕድመታት ክትርኢ ኢኻ ናብታ እቲ ፕሬዚደንት ናይታ ሃገር ሙሳ ቢሒ ናብ ዝተፈላለዩ ሃገራት ክንቀሳቐስ እዩ። ናይ መጨረሽታ ሕቶይ፣ በዚ ንሪኦ ዘለና መንፅር ሶማሊላንድ ንኣስታት 30 ዓመት ከይዳ መንግስቲ ተኺላ ወታደራዊ ሓይሊ ኣቑማ ከረ ናይ ባዕላ ገንዘብ እውን ጌራ ፓርላማ እውን ኣለዋ። ክሳብ ሕጂ ግን ዓለም ከም ሃገር ክትፈልጣ ኣይከኣለትን እሞ ሓንቲ ሃገር ከም ሃገር ክትፍለጥ እንድሕር ኮይና ሲ ኪኖ እዚ ንሳ ዘማልአቶ እንታይ ከተማልእ ይነብራ ማለት እዩ? ወይ ብሕጂ ከም ሃገር ክንከውን ኢና ዝብላ ዘለዋ ከ እንታይ እየን ደኣ መስርሓት ክሓልፋ ዘለወን? ሶማሊላንድ ናይ ስነ ፍትሒ ጉድለት ሶማልያ እታ ታሕተወይቲ ሶማልያ ንኸይትፈርስ ተባሂልካ ከምዚ ትሕጃ ተታሒዛ ስለ ዘላ ዳ እዩ እምበር ብሕጋዊ ይኹን በቲ ዝገበርዎ እሳቶም ብምሉኡ እቲ ናትካ ናቶም መሬቶም ብምቁፅፃር ድዩ ህዝቦም ብምቁፅፃር ድዩ እቲ ዓለም ለኻዊ ሕጊ ድዩ ኩሉ እዚ ምስኦም እዩ ዘሎ። ከምኡ ስለ ዝኾነ እዩ እሳቶም እውን ዘይግድሾም ናብሮም ዝገብሩ። ስለዚ ነዚ ተማልእ ሃገር ካልእ ኣላ ክብል ኣይክእልን እየ ሕጂ ኣነ ብጀካ ዌስት ሳሃራ። ዌስት ሳሃራ ብ88 ሃገራት ትፍለጥ። ናይ ሶማሊላንድ ከዓ ናይ ግዜ ሕቶ ዳ እዩ እምበር ሓንቲ ሃገር እንድሕር ፈሊጣታ ብዙሓት ሃገራት እንዳጎያ ክፈልጦ ካብተን ከምቲ ቅድም ኢለ ዝበልኳ ካልእ ሃገር እንድሕር ፈሊጣትኩም ካልኣይቲ ክንከውን ኢና ኢለን መብዛዕ ዳእትዋ ብዙሓት እየን። ኣብዚ እቲ ፀገም ዘለዎ እንታይ እዩ? ንበዓል ሶማሊላንድ ክፈልጥዎን ዝኽእሉ ክትፈልጥ ንምሳሌ መንግስቲ እስራኤል ሲ ሶማሊላንድ ቅድሚ ሕጂ ፈሊጥዋ እዩ ከም መንግስቲ ቅድም፣ ሕጂ እውን ክፈልጥዋ ቁሩባት እዮም። ብዓይኒ ታክቲክ ግን እቲ ዝበዝሐ ህዝባ ኣማኒ ናይ እስልምና ስለ ዝኾነ ሶማሊላንድ ኣይትደልዮን እያ። ዋላ ንሕና እውን ወፂና ብዙሕ መሳእቶም ክሰርሕ ከሎ ወፂና ብዙሕ ኣይንዛረበሉን ኢና ነርና። ስለምንታይ? ካብኡ ይኮነን እቲ መጀመርያ ናፅነት ትህብ ሃገር ወይ ድማ ከም ነፃ ሃገር ተቐቢላታ ንክበሃል ካብ እስራኤል ኣይፅበይዎን እዮም። ትፈልጥ ኢኻ ምስቲ ናይ ሃይማኖት ጉዳይ ዘሎ ስለ ዝኾነ ፀገም ስለ ዘለዎ ይኮነን መንግስቲ ሃርጌሳ። ብዓይኒ ፖለቲካ ክረአ እንተኮይኑ ግን ምናልባሽ ሓደ ክልተ ሰባት ክዕዞም ዝሙ ስለ ዝኽእሉ ንሳቶም ትፅቢቶም እንታይ እዩ? ከም በዓል ኢትዮጵያ ካብኡ ሓሊፉ ተሪፉ እውን ብበዓል ዩናይትድ ዓረብ ኤማራት ዝኣምሰላ ሃገራት ተበጊስ ብድድ ኢለን እንተድፈልጣ በዓል ኢትዮጵያ፣ ኬንያ ካብተን ካልኦት ሃገራት ምዃና። ስለዚ ምስ ካልኦት ሃገራት ምስዚ ሕጂ ይበሃል እንድዩ ዓሻ ስለ ዝመስሎ ነፃ ክንወፅእ ኢና ገለ መለ ክማላእ ዘለዎ ነገራት ከምቲ ቅድም ኢለ ዝበልኩ እየን ክልተ እዩ። ወይ ቅድሚ ሕጂ ዝገዛእካ ነበረ ክገድፈካ ኣለዎ ወይ እታ ምስኣ ትነብር ዘለካ ሃገራት በቲ ዘለካ ጭብጥታት ክልተ ተፈላለኻ ህዝቢ ከም ምዃንካ ስነ መጎተ ምስ ኣበልካ ሪፈረንደም ተኻይዱ ገለ መለ ክትፋታሕ ኣለካ። ኣብዚ ክግበር ይከኣል ድዩ? ኣብ ካልእ ኣብቲ ከባቢና ኣይመስለንን ንዓይ። ምልስ ኢልካ ነቲ ቅዋማቶም እንድሕር ርኢኸ ኣይመስለንን። ዋላ ይሃሉ ዳ ኣብቲ ቅዋም ከም መሰል እምበር ከተማልኦ ዘለካ ፎርማሊቲ ናሽናል ይኹን ሬጅናሊ ኢንተርናሽናል ከቢድ እዩ። ፅቡቅ፣ ሕቶይ ወዲአ ኣለኹ። ስለ ዝሃብካኒ ግዜ ኣዝየ የመስግነካ። ካብዚ ዝጠቐስናዮ ወፃኢ ብዛዕባ ሶማሊላንድ ክጥቀስ ኣሎ ትብሎ እንድሕር ኣሎ ኮይኑ ዕድል ክበካ፣ እንተዘይኮይኑ ብኸምኡ ክንውድእ። ፅብቕቲ ጎረቤት እያ። ንዓይ ብዙሕ ተማሃርኩላ ካልኣይቲ ዓደይ ስለ ዝኾነት ኣብ መንጎ እዚ ህዝቢ እዝን ኣብ መንጎ ህዝቢ ኤርትራ ኣብ መንጎ ህዝቢ ናይቲ ከባቢ ብምሉእ ስኒትን ፍቕርን ገይሩ ኣህዛብ ናይቲ ከባቢ እንተሰሪሑ ከመይ ዝኣምሰለ ብሩህ መፃኢ ክህልወና እዩ። ንበፃሕቲ ኸ ከመይ እያ ክንበፅሕ እንድሕር ደሊና ምናልባት? ኣብዚ ወኪላቶም ስለ ዘለዎም ካብ ኤምባሲ ናይ ኣብዚ ቤት ፅሕፈት ኣለዎም። ካብዚ ቪዛ ወሲድካ ንኩሉ ሰብ ፓስፖርት ናይ ኤርትራ ድዩ ፓስፖርት ናይ ሽወደን ፓስፖርት ናይ ኢትዮጵያ ዘለዎ የበል ካብዛ ኣብ ዓመት 5,000 ሰባት እዮም ካብ ሽወደን ንሶማሊላንድ ዝኸዱ። ፅቡቅ፣ የቐኒየለይ ሙሴ ኤፍሬም ካብ ሽወደን ስለቲ ዝሃብካን ሓበሬታን መብርህን መረዳእታን። ካልእ ግዜ ብካልእ ትሕዝቶ ክንራኸብ ተስፋ ገብር። ንሎሚ ግን ኣዝየ የመስግነካ። ኣነ እውን የቐኒየለይ።